ዳግማይ ሰላምታና ይብጻሕኩም። ከመይ ትሓድሩ ዝኸበርኩም ሰማዕትና? ዜና እንሆ። ብቐዳምነት ኣርእስተ ዜና። ኣብ ንኡስ ዞባ ድባርባ ሰፊሕ ናይ ምዕቃብ ማይን ሓመድን ንጥፈታት ተኻይዱ። ኣብ ዞባ ሰሜናዊ ቀይሕ ባሕሪ ሸፈነ ኮም ዝመርሖ ከባቢ ጽሬት እናዓበየ ከም ዝመጸ ተሓቢሩ። ኣብ ሕቡራት መንግስታት ኣሜሪካ ከባቢ ሳን ዲያጎ ብዝርከብ መደበር ሓይሊ ባሕሪ ኣሜሪካ ሓደጋ ነትጒ ኣጋጢሙ። ፕሬዚደንት ማሊ ህዝባዊ ናዕቢ ንምህዳእ ንቅዋማዊ ቤት ፍርዲ ከም ዘፍረሶ ተገሊጹ። ዜና ብዝርዝር። ኣብ ንኡስ ዞባ ድባርባ ብምውሃድ ህዝቢ 28 ምምሕዳራት ከባብን ኣባላት ሓይልታት ምክልኻልን ሰፊሕ ናይ ምዕቃብ ማይን ሓመድን ንጥፈታት ተኻይዱ። ኣመሓዳሪ እቲ ንኡስ ዞባ ኣቶ ፍረወንጌል ተኽለሃይማኖት ንኤሪና ኣብ ዝሃቦ ሓበሬታ፣ ዕላማ ናይቲ ምዕቃብ ማይን ሓመድን ምፍዋስ ናብ ዲጋ ምስላም ዝፈሱ ማይ ኩዖታት ከምኡ እውን ሕርሻ መሬት ካብ ፍግረ መሬት ንምክልኻል ምዃኑ ብምግላጽ፣ ሳላ ልዑል ተሳትፎ ህዝብን ኣባላት ሓይልታት ምክልኻልን እቲ ስራሕ ኣብ ዝተመደበሉ ግዜ ከም ዝተዛዘመ ገሊጹ። በቲ ወፈራ ኣስታት 22,000 ሜትር ኪዩብ ከትሪ ብእምኒ፣ 39 ኪሎ ሜትር ቅናታዊ ዛላን ዛላ ብእምንን ከም ዝተሰርሐ ዝሓበረ ኣቶ ፍረወንጌል፣ ብፍላይ ኣብ ናይ ሕርሻ መሬት ከጋጥም ዝጸንሐ ፍግረ መሬት ኣብ ምክልኻልን ጠሊ ኣብ ምዕቃብን ኣድማዒ ውጽኢት ከም ዝህልዎ ጽኑዕ እምነቱ ገሊጹ። ብዘይካዚ ኣብ ደንደስ ናይቲ ሩባታት ካብ ምብሕጓግ ክከላኸሉ ዝኽእሉ ኣግራብ ንምትካል 15,000 ፈልስታት ተዳልዩ ንወለንታውያን ገረብቲ ይዕደል ከም ዘሎ፣ ድሮ እውን ብርክት ዝበላ ዓድታት ፈልስታት ክተኽላ ጀሚረን ከም ዘለዋ ኣቶ ፍረወንጌል ብተወሳኺ ሓቢሩ። ኣብ ንኡስ ዞባ ድባርባ ክኢላ ልምዓት ቡቕሊ ኣቶ ሃብቶም ስዩም ብወገኑ፣ እቲ ዝተዓመ ስራሕ ኣቐዲሙ ብክኢላታት መጽናዕቲ ዝተገብረሉን ብውጥን ተመሪሑ ዝተተግበረን ብምዃኑ ኣድማዒ ከም ዝነበረ ኣረጋጊጹ። ምስዚ ብዝተኣሰር ኣብዚ ወቕቲ ክራማት ሓረስቶት ርቡሕ ምህርቲ ክረኽቡ ምእንቲ ምሩጽ ዘርኢ ስርናይን ዘመናዊ ድኹዕን ከም ዝተዓደለ ካብ ምምሕዳር እቲ ንኡስ ዞባ ዝተረኽበ ሓበሬታ ብተወሳኺ ኣገንዚቡ። ኣብ ዞባ ሰሜናዊ ቀይሕ ባሕሪ ሚኒስትሪ ጥዕና፣ ምምሕዳር ዞባን መሻርኽትን ብዘካየድዎ ውሁድ ጻዕሪ 26 ሚእታዊት ዝነበረ ሸፈነ ኮም ዝመርሖ ከባብያዊ ጽሬት ኣብዚ እዋን እዚ 57 ሚእታዊት ከም ዝበጽሐ ተገሊጹ። ዋና ዳይሬክተር ክፍሊ ማሕበራዊ ኣገልግሎት ኣቶ ረዘነ ፍስሃ ንኤሪና ኣብ ዝሃቦ ሓበሬታ፣ በብእዋኑ ብዝካየድ ትምህርትን ጎስጓስን ኣፍልጦን ንቕሓትን ሕብረተሰብ ኣብ ኣገዳስነት ከባብያዊ ጽሬት እናዓበየ ከም ዝመጸ ጠቒሱ፣ ሸፈነን ተጠቃምነትን ዓይኒ ምድሪ ድማ ብኡ መጠን እናወሰኸ ከም ዝመጸ ገሊጹ። ኣብ ጨንፈር ሚኒስትሪ ጥዕና ዞባ ሰሜናዊ ቀይሕ ባሕሪ ሓላፊ ኣሃዱ ከባብያዊ ጥዕና ኣቶ ሓጎስ ሚልክያስ ብወገኑ፣ ኣብ 2009 ዝተኣታተወ መደባት ኮም ዝሰረቱ ከባብያዊ ጽሬት ኣብቲ ፈለማ ዝዓበየ ጠመትኡ ኣብ ርሑቕ ከባቢታት ዘድሃበ ምንባሩ፣ ካብ መወዳእታ 2018 ግን እንተላይ ንከተማታት ኣብ ግምት ዘእተወ መርሓ ጎደና ንምቕራጽ ሃገራዊ ዋዕላ ከም ዝተኻየደ ኣረዲኡ። ቅድሚ ኣብ ተጠቃምነት ኣብ ሸፈነ ዘድሃበ ዕማማት ይካየድ ከም ዘሎ ዝሓበረ ኣቶ ሓጎስ፣ ከም ውጽኢቱ እወታዊ ስራሓት ይምዝገብ ከም ዘሎን ኣብ ንኡስ ዞባ ናቕፋ ኣብ ሸፈነን ተጠቃምነትን ዓይኒ ምድሪ ብኣብነት ከም እትጥቀስ ብምግላጽ፣ ዝተረፋ ንኡሳን ዞባታት ድማ ንዝተዋህበን መደባት ስራሕ ብምትግባር ኣሰራ ክስዕባ ብውህደት ይሰርሓ ከም ዘለዋ ኣረዲኡ። ብዘይካዚ ኣብ ንኡስ ዞባ ባጽዕ ዝርከባ ትካላት መንግስቲ ንኣባላተን ኣገልግሎት ዝህብ ዓይኒ ምድሪ ከዳልዋ ብዝተሓበረን መሰረት፣ ዛጊት ድማ ተጠቃምነቱ ልዕሊ 85 ሚእታዊት በጺሑ ከም ዘሎ ብምብራህ፣ ኣብ ርእሲ እተን ኣብ ከተማ ባጽዕ ዝርከባ ኣርባዕተ ኮማዊ ዓይኒ ምድሪ ክልተ ተወሰኽቲ ናይ ምህናጽ መደብ ከም ዘሎ ኣነጺሩ። ኣብ ጨንፈር ሚኒስትሪ ጥዕና ዞባ ሰሜናዊ ቀይሕ ባሕሪ ሓላፊ ኣሃዱ ከባብያዊ ጥዕና ኣቶ ሓጎስ ሚልክያስ፣ ኣብ መወዳእታ ግቡእ ተጠቃምነት ዓይኒ ምድሪ ኣብ ምንካይ ተመሓላለፍቲ ሕማማት ልዑል ኣበርክቶ ስለ ዘለዎ፣ እተን ኣብ ሸፈነን ተጠቃምነትን ዓይኒ ምድሪ ምሕድግ ኢለን ዘለዋ ንኡሳን ዞባታት ብዝተዋህበን ናይ ግዜ መቓን ክዛዝምኦ ጽኑዕ እምነቱ ምዃኑ ገሊጹ። ኣብ ንኡስ ዞባ ጋላ ነፍሒ ዓድታት ኣባርዳእን ላጉየንን ምስጋድን ንጽጉማት ስድራ ቤታት ገንዘባውን ዓይነታውን ደገፍ ተዋሂቡ። ብመሰረት በብዓዱ ዝተኻየደ ሓገዝ፣ ገበርቲ ሰናይ ደቂ ባርዳእ ዘዋጽእዎ 92,000 ናቕፋ ን192 ጽጉማት ስድራ ቤታት ክከፋፈል እንከሎ፣ ገበርቲ ሰናይ ደቂ ላጉየን ዝለገስዎ 120,000 ናቕፋ ድማ ን141 ደገፍ ዘድልዮም ወገናት ተኸፋፊሉ። ብተመሳሳሊ፣ ገበርቲ ሰናይ ደቂ ምስጋድ ምምሕዳር ከባቢ ዳዕሮ ቃውሎስ 5 ኩንታል እኽልን 139,500 ናቕፋ ጥረ ገንዘብን ንተመሳሳሊ ዕላማ ከም ዝለገሱ ወኪል ኤሪና ሓቢሩ። እዚ ድምፂ ሓፋሽ ኤርትራ እዩ። ቅድሚ ሳልስቲ ኣብ ሕቡራት መንግስታት ኣሜሪካ ከባቢ ሳንዲያጎ ኣብ ዝርከብ መደበር ሓይሊ ባሕሪ ኣሜሪካ ሓደጋ ነተጒ ከም ዘጋጠመ ተገሊጹ። በቲ ኣብ ጽገና ኣብ ልዕሊ ዝነበረት ዓባይ ናይ ውግእ መርከብ ዝተኸስተ ሓደጋ 21 ሰራሕተኛታት ከም ዝቖሰሉን ከቢድ ንዋታዊ ክሳራ ከም ዝወረደን ኣዘዝቲ ሓይሊ ባሕሪ ኣሜሪካ ሓቢሮም። ጠንቂ እቲ ከቢድ ባርዕ ዘስዓበ ነትጒ ዛጊት ከም ዘይተነጸረን ንምፍላጡ ድማ መርመራታት ይካየድ ከም ዘሎን እቶም ወተሃደራውያን ሰብ መዚ ብተወሳኺ ገሊጾም። ፕረዚደንት ማሊ እብራሂም ባባካር ከይታ ኣብ ሃገሩ ተወሊዑ ዘሎ ህዝባዊ ናዕቢ ንምህዳእ ንቅዋማዊ ቤት ፍርዲ ከም ዘፍረሶ ተገሊጹ። እቲ ቤት ፍርዲ ኣብ ዝሓለፈ ወርሒ መጋቢት ኣብ ዝተኻየደ ባይታዊ ምርጫ ፕረዚደንት ኢብራሂም ባባከር ኬይታ ዝመርሖ ሰልፊ ከም ዝተዓወተ ድሕሪ ምእዋጁ ኣብታ ምዕራብ ኣፍሪቃዊት ሃገር ሓያል ህዝባዊ ናዕቢ ከም ዝተወልዐ ጸብጻባት ይገልጹ። ፕረዚደንት ኬይታ ነቲ ናዕቢ ንምህዳእ ምስ ተቐናቐንቲ ሰልፍታት ክዝቲ ቅሩብ ምዃኑ ብምግላጽ፣ ተቐናቐንቲ ሰልፍታት ተመሳሳሊ ስጉምቲ ክወስዱ ኣብ ዝሓለፈ ሰሙን ምጽውዑ ዝዝከር እዩ። ይኹን እምበር ነቲ ጻውዒት ዝነጸጉ እቶም ሰልፍታት ፕረዚደንት ኬይታ ስልጣኑ ክገድፍ ይጽውዑ ምህላዎም ይግለጽ ኣሎ። በዚ ድማ እቲ ተፈጢሩ ዘሎ ናይ ድሕረ ምርጫ ህዝባዊ ናዕቢ ኣብ ሓጺር እዋን ዝሃድእ ከም ዘይመስል ምስ ኩነታት እታ ሃገር ቅርበት ዘለዎም ወገናት ይገልጹ። ኣብ ማሊ ድሕሪ ምርጫ ዝግበር ዕግርግር ክስዕብ እዚ ናይ ፈለማ ከም ዘይኮነ ዝሓበሩ ጸብጻባት ብሰንኩ ሰብኣውን ጸጥታውን ክሳራታት ከም ዝወርድ ብተወሳኺ ይገልጹ። ቀዳማይ ሚኒስትር ጃፓን ሺንዞ ኣቤ ኣብ ሰፊሕ ክፋል ሃገሩ ዝተኸስተ ሓደጋ ዕልቕልቕ ዘስዓቦ ክሳራ ንምሕዋይ 3.7 ቢልዮን ዶላር ባጀት ክስላዕ ወሲኑ። ብሰንኪ እቲ ባህርያዊ ሓደጋ ልዕሊ 200,000 ሰባት ብዘይ መጽለሊ ተሪፎም ከም ዘለዉ ዝገለጹ ሰብ መዚ ጃፓን፣ ኣብ ትሕተ ቅርጺ ብሓፈሻ ኣብ መንበሪ ኣባይቲ ድማ ብፍላይ ከቢድ ዕንወት ከም ዝወረደ ሓቢሮም። በቲ ዕልቕልቕ ብውሕዱ 72 ሰባት ክሞቱ እንከለዉ፣ ዛጊት ቁጽሮም ብልክዕ ዘይተፈልጡ ሓያሎ ደሃዮም ጠፊኡ ከም ዘሎ ሰብ መዚ ሲቪላዊ ድሕነት ጃፓን ይገልጹ። ሰፊሕ ክፋል እቲ ኣዕለቕሊቑ ዘሎ ከባቢታት ንሓደጋ ምህማም መሬት ተቓሊዑ ከም ዘሎ ዝጠቐሱ እቶም ሰብ መዚ፣ ነበርቲ ካብቲ ከባቢ ክርሕቁ ኣዘኻኺሮም ኣለዉ። ዝኸበርኩም ሰማዕትና፣ ዜና ቅድሚ ምፍጻሙ ኣርእስታቱ ክደግመልኩም። ኣብ ንኡስ ዞባ ድባርባ ሰፊሕ ናይ ምዕቃብ ማይን ሓመድን ንጥፈታት ተኻይዱ። ኣብ ዞባ ሰሜናዊ ቀይሕ ባሕሪ ሸፈነ ኮም ዝመርሖ ከባብያዊ ጽሬት ይካየድ ኣሎ። ኣብ ከባቢ ሳንዲያጎ ኣብ ዝርከብ መደበር ሓይሊ ባሕሪ ኣሜሪካ ሓደጋ ነትጒ ተኸሲቱ። ፕረዚደንት ማሊ ህዝባዊ ናዕቢ ንምህዳእ ንቅዋማዊ ቤት ፍርዲ ከም ዘፍረሶ ተገሊጹ። ዜና በዚ ይፍጸም።